ምዕሩይ ኣተሓሳስባ ዘለዎ ማሕበረሰብ ኢልና ክንገልጾ ንኽእል እንታይ እንታይ ዘማልእ ኢልካ ትሓስብ? እስቲ ምስ ተተዓባብያ ከም ዘሎ ኮይኑ ኢለ እየ። ሓቂ ሓይሽ ካብቲ መጽሓፍ ቅዱሳዊ እውን ዝወጽእ ኣይኮነን። እቲ ኣይትስረቕ፣ ኣይትዓምጽ፣ ኣይትሓሱ፣ ኣይትዘሙ ዝብል መሰረታዊ ዝኾነ ሕልናኻ እውን ከይተረፈስ ክትገብሮ ከለኻ ጌጋ ምዃኑ ዝነግረካ ንሱ እዩ እቲ መሰረታዊ ነገር። ዝኾነ ሰብ ክሽገር ከሎ፣ ክጽገም ከሎ፣ ዝኾነ ጸገማት ክወርዶ ከሎ፣ ከምኡ ከም ናትካ ኮይኑ ክስምዓካ ከሎ፣ በቲ ኣንጻሩ ኸኣ ክምረቕ ከሎ ትምህርቲ ድዩ፣ ክወልድ ከሎ ድዩ፣ ጥምቀት፣ መርዓ፣ ወትኤቨር እቶም ሓጎሳት ኢልና ንገልጾም ከኣ ልክዕ ናይቲ ሰብሲ ከም ናትካ ሓጎስ ጌርካ ከተንጸባርቕ ምኽኣል። እዚ እዋ፣ ስለዚ ሕጂ ሰብ ኣኺልካ ኣለኻ። ሶ ስለዚ መብዛሕትኡ እዚ ናትና ሕብረተሰብ ብፍላይ ከኣ እቲ ተዛራቢ ትግርኛ፣ መብዛሕትኡ እቲ ናተይ ትምህርቲ እውን ኣብ ትግርኛ ስለ ዝኾነ ክሪኦ ከለኹ ግን ኣብዚ እዩ ተሃስዩ ዘሎ። ምኽንያቱ ካብ ሰብ ምዃንስ ናብ ዘይሰብ እዩ ዝኸይድ ዘሎ። ምኽንያቱ እቲ ዝነበረና ንሕና ንፈልጦ ካባኻ ዝዓቢ ሰብ እቲ ስኢልካ ሓፍ ኢልካ ኮፍ ተብሎ፣ ምናልባት መገዲ እውን ከይቆረጽካ ንዓ ሕለፍ ትብሎ ዝነበርካ፣ ሎሚ ንስኻ ቀዲምካዮ ክትሓልፍ፣ ንስኻ ኮፍ ክትብል ናይ ገዛእ ርእስኻ ጥራይ ክተዕቢ፣ ወላዲ ወላዲ ኮይኑ ዘይክስምዓካ፣ ሓዳር ተርኢናዮ ትርጉም ዝበሃል ዘይብሉ፣ ፍትሕ ከም ፋሽን ዝቑጸረሉ፣ it's like of ብጣዕሚ ኣብ ኣዝዩ ላይክ ባህላዊ ወራር እዩ ዘለና። ሶ ኣብ ከምዚ ዓይነት ባህላዊ ወራር ድማ ሓደ ምዕሩይ ዝኾነ ሕብረተሰብ ኣለና ክትብል ኣይትኽእልን። መድሃኒት ኣለዎ ዶ ተይልና፣ የስ ኣለዎ።